ጠምየ ኢልካ ኣይትኾልስ፣ ሓሪቐ ኢልካ ኣይትመልስ፣ እቲ ከይሓንቀካ፣ እቲ ድማ ከይጣዕሰካ። ይርኤኻ ኣብ ገሊኡ እንታይ ይኸውን? ጎረቤትካ እንድሕር ገለ በዲልካ ኣይሰኣንን እዩ፣ ክብድለካ ይኽእል እዩ። በዲል ኢልካ ሓሪቕካ ኢልካ ኣይተንበልብል። ህድእ በል። ህድእ በል። ቀስ ኢልካ ተርክበሉ ኢኻ። ዳሕራይ ቀስ ኢልካ፣ "ኣንታ ጎረቤተይ፣ ንሕና ኣሕዋት እንዲና፣ ንሕና ጎረቤት እንዲና፣ ንምንታይ ከምዚ ትገብር?" ለሩበማ እዚ ገይርዎ ዘሎ ይምኪን ገለ ተኣሽሙ ምኽንያት ህልዎ ኸውን። ስለዚ ተሃዊኽካስ ኣየድልይን እዩ። ኣብ ተኣሽሙ ድማ ኣብ ናይ ሃገራት ድማ ይርከብ እዩ። እዞም፣ እዚ ወተሃደር እዚ ተሃዊኹ ገለ ኮይኑ ነቶም ተኣሽሙ ዘሎ ፍትሑ ገለ መሲልዎ ይቐትል። ሕጂ ተሃዊኽካ እንድሕር ክትምልስ ኮንካ፣ ውግእ ክባራዕ እዩ። ኻላስ፣ ክበላሾ እዩ። ላኪን ቀስ ህድእ በል። ቀስ ኢልካ እንታይ እዩ ተረኺቡ ኢልካ ርኣይ። ነቲ ነገር ምዘኖ። ሽዑ ይምኪን እቲ ነገር ብቐሊል ክዕጾ ክእል እዩ።